ኢቭን ወላ ብጸላኢኻ እንተ ተኸቢብካ ለኪምካዮም ጥራይ ኢኻ ክትጠፍእ ዘለካ። ምንባር ሓንቲ እያ። ኸላስ፣ እቲ ዘይተርፍ ሞት ክመጽእ እዩ ብመዓልቱ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይን ደስ ዝበሎ ቪድዮታት ሒዘልኩም መጽየ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። ከለኻ ጣጣማ ዓንዱ ነካሲ እዩ። ከም ገመል ኩርምቱ ቅድሚ 39 ዓመት ዝበደልካዮ ኣብዛ ኩርምቱ እዩ። ነካስ ኩን። ብቀዳማይ ርእየካ ትማሊ ድዩ ኣይደነው ሓደ ሓደ ግበሩለይ ምስ ዲያና ኣቲኻ ነርካ። ምስ ዲያና ቲክቶክ ኣቲኻ ነርካ ኣይደነው ገለ ትብለካ ነራ ኣይመለስካላን። ኣፋ መልሰላ። ኣፍ ኣፎም መልሰሎም። ኣጽርዮም ኣብ ቲክቶክ ብድዓዮም ብጀሎም። ተረዲኻኒ? በቃ ከም ጣጣ መዓዱስ በቃ ብጀሎም ጣጤ ጣጣ ኢኻ እስኻ። ተወዲ 44 ነጥቢ ዝመጸካ ቁልቁል ኣፉ ድፋኣዮ። ከም ኣቦኻ ኩን ነካስ ኩን። በሎም ተረዲኻኒ? ዘርባዕባዕ ትብል ኣለኻ። ጃና ወላ ኣብርሃሉ ዘርባዕባዕ ትብል ኣለኻ። ተረዲካ? ዘርባዕባዕ ድሕር ተሪካ ኩሉ ሰብ ክርሕቐካ፣ ኩሉ ሰብ መንእሰይ ከን ክጸልኣካ ይኽእል እዩ። ተረዲካ? ዘርባዕባዕ ኣይትበል። በጥበጣኻ ብኡ ክትቅጽል ኣለካ። ትዝሕል ኣለኻ ቀዳማይ ነገር። ኣዝሓል ዝኾነ ፍጠር ምግቢ ክትበልዕ ክንዲ ገረወካ ክንዲ ገረካ ናይ ኣቦኻ ክትወስድ ትበል ናይ ኣቦኻ ክትወስድ ክንዲ ገለ ክትከውን ሓሳብ ይብልካ ርእሲ ይብልካ እንታይ ክንዲ እንታይ ኣብዚ ክልተ መዓልቲ ክንዲ ምንታይ ኮንካ ኣለኻ ገሪምኒ ክንዲ እዚኣ ዝመጣኻ ተቐይርካ ምግቢ ተብዝሕ ክትሓስብ። ወደደይ ጣጢተይ ሕጂ እንታይ ኣሎ መሲልካ? ኣነ ኢለካ እየ ስታይልካ ሒዘ እየ ዝጓዓዝ ዘለኹ፣ ይፈትወካ እየ፣ የኽብረካ እየ። ኣነ ግን ንዓኻ ኢለ እየ ዘኽብር እምበር፣ ንዓኻ ኢለ ኣክሳይ ዝገብር እምበር፣ ኣነ ንሱ ከማን ንዓኻ ስታይል ናትካ ሓወይ ስለ ዝፈትወካ፣ ደመይ ኮፒያይ ስለ ዝኾንካ፣ ጻዕዳ ሰብ ስለ ዝኾንካ እምበር ዘረባ ሰብ ኣይሰምዕን እየ ኣነ ወደደይ ደመይ። ናተይ ኦኬ፣ መንገዲ እዩ ጆን ዘለኒ። ሓወይ፣ ግደፎ እዚ፣ ግደፎ፣ ጻዕዳ፣ ጻዕዳ ናበልካ ንዓይ ለባዶ መንገዲ ጽባሕ ንግሆ ድሽ ከተትወለይ ትበል። ብራያና ምጥሪ ማለት ናባዕሉ ትርጉም እንሀዎ። ሕዚ ብካልእ ዓዲ ምክንያቱ ኣብ ትግራይ ዝተፈላለየ ናባዕሉ ናይ ቋንቋ ኣወሃህባ ስለለለዎ ብማእኸል ካብ መቐለ ድየ ምጥሪ ይበሃል። እወ። ግን ብራያ ምጥሪ ማለት ዳለ ውለዉ ሕዚ እወ። ዳለ ይነበረ ቀደም እወ። ዳለ መዓኮራ ላወሉ ይፀውለዎ ምጥራ ምችውችው ዝበለ ምጥራሕ ድስድስ ዝበለ ሽኑ እዚ ቆንጆ እዚ ትኻድን ኩዮን ኣኸ ለምሳሌ እዚ ቃምሽ እዚ ኩምብር ዳሓብልዎ ምጥራ የዕስ ምጥሪ ሃምዚ ስዋይ ለለ የዕስ የዕስ ሳርባ ድበሃል ማለት እዩ። ብስዋይ እዚ ታሕቲ ናእግሩ እዚ እንድሕ ቆንጆ ኮኑ የዕስ ሳርባ ይበሃል። ዓብዩ ምጥር ለለ ዕብይ ድበለ ቆንጆ እንድሕ ኮኑ የዕስ ምጥሪ ኣታ ድምህዋ ምጥሪ ይበሃል። ኮፍ ኢልካ ክትልምን ኣለካ። ዋላ ጌም ክትጻወት ከለካ ኩሉ ግዜ ደሙ ንዕናይ ኣሕዋተይ መዓረይ ደቢሄረ ደቂሄረ ሓላላት ፈተውተይ ኩሎም ሳፖርት ግበሩ ንዓይ እንዳበልካ ከኒ ጽቡቅ ጌርካ ክትዛረብ ኣለካ። ከምዚ ኢልካ ኩርሳ ኣምጺኻ ከምዚ ኢልካ በጣ ድወነንካ ትመስል ንሕና ኣነ ጣጣ መዓንዳ ሓውኻ 3 ዓመት ገለ ከምዚ ኢለ ኮፍ ኢለ ይፈጥኒ ኣነ ብኽብሪ ኣነ ኮፍ ዝብል ረዲካ ብኽብሪ ከኒ ዝሃበኒ ወላ ፌር ይኹን ወላ ገለ ኤይ፣ ጽላእኒ ደሓን። ለሃጃ እዩ፣ ቋንቋ እዩ። ኤይ፣ ውይ፣ እዛ ነዛ ሜካፕ ዘለዋ ቀጫሲ ፒሳ እያ ትበሃል ኢሎማ። ቪዛ ደኣ እንታይ ፓስፖርት ንወፃኢ መኸዲ ደይኮነን ቪዛ ደኣ እንታይ ቪዛ ትብል ኣለኻ? ቪዛ ደኣ መኸዲ ኣሜሪካ ደይኮነን። እሞ ዝመን ኣስመራ ማለት እኮ ኤሮጳ ማለት እዩ። ተረዲእኒ? ኩሉ ኤሮጳ ዘሎ ካብ ኣስመራ ኣሎ። ሞሲታ ምግቢስ ቪዛ እያ ሽማ ኢልካ። ቪዛ ከዓ ናብ ኣሜሪካ መኸዲ እዩ። ቪዛ ኣይኮነን፣ ፒሳ፣ ፒሳ እዩ ዝበሃል፣ ፒሳ። ፒሳ? ያ፣ ፒሳ። ኦ፣ ፒሳ? እንታይ ትብልዋ ነዚ ሕጂ? ሓምሊ ዘለዋ ቅጫ ዲኹም ትብልዋ? ኣስቤዛ ዘለዋ ቅጫ። ዓለም እያ። ኣብዚ ኤውሮጳ ሓደ መዓልቲ ምጽእ እስከ። ኢትዮጵያ ክመጽእ እንድየ ዋካ ዋካ ክንብል ኢና ክልቴና። ኣዲስ ኣበባ ሒዘኪ ክመጽእ እየ። ኣብዚ ሓደ ወርሒ። ኣብ ወለድና እንታይ ዝብል እምነት ኣሎ መሲልካ? መወዳእታኻ የጸብቐልካ እዩ። ንምንታይ መስለካ ምዕራፍ ንደቂ ሰባት ኣገዳሲ ዝኸውን? ንምንታይ? ንምንታይ ምዕራፍ ደቂ ሰባት ኣገዳሲ ዝኸውን? ንምንታይ ወለድና መወዳእታኻ የጸብቐልካ እዩ? ካብ ብኽፉእ ጀሚርካ ብጽቡቕ ምውዳእ ይሓይሽ ኣጸቢቑ ካብ ብጽቡቕ ጀሚርካ ብኽፉእ። ሕጂ ንምንታይ ምዕራፍ ኣገዳሲ ኮይኑ ንደቂ ሰባት ተልካ? ዛንታ እኮ፣ ዛንታ ከተዕልል እንከለኻ ጥዒሙ መወዳእታ ጥዕምቲ ዛንታ ነጊርካ ትኸይድ ኢዱ ትሕዞ ኢኻ፣ መወዳእታ ንገረኒ ትብል። ንምንታይ? ንምንታይ መወዳእታ? እንታይ ኣገዲስካ? ምዕራፍ ኣገዳሲ። ተዛሪብካ እሞ እንታይ ኢልካ እዩ ዝመጽእ ማለት እዩ። ስለዚ ምዕራፍ ማዕረ ከምዚ ኣገዳሲ እንድሕር ኮይኑ፣ መወዳእታኻ ክጽብቕ ዝግብኦ። ኩሉ ምስ ከድካ ንስኻ ኣብኡ ግዜ ምስ በላዕካ፣ ቆልዑት ምስ ወለድካ፣ እቶም ቆልዑት ከባቢኦም ኣይፈልጡ፣ ባህሎም ኣይፈልጡ፣ ክብርታቶም ኣይፈልጡ፣ ቋንቋኦም ኣይርድኡ ምስ ኮኑ፣ መወዳእታ መን ከሲሩ እዩ ትሕቶ። እዚ ኩሉ ትጽዕሮ፣ ዝደኸምካዮ፣ ዝነበርካዮ፣ ኣብቲ ተወሊድካ ዝዓበኻሉ ከባቢ ክትሪኦ ዝግበአካ ዝነበረ ፍረ ኪንዮ ማዕዶ፣ ብቋንቋ ኣይትራኸብ፣ ብክብርታት ኣይትራኸብ ምስ ከድካ፣ እሞ 18 ምስ በጽሑ ከኣ በቃ ኣቦ ዓርክን ዝነበርካ፣ መዓ ሰላማት በቃ ህይወትና ምስ ተባሃልካ፣ ምስ ክብርታትካ ፈጺሙ ዘይከይድ ነገር ምስ ረኣኻ፣ ምዕራፍካ እንታይ ኮይኑ እዩ እቲ ኣገዳሲ? ምዕራፍ is very important። ብጣዕሚ ኣገዳሲ እዩ ምዕራፍ ደቂ ሰባት። ስለዚ ምዕራፍካ ምእንቲ ክትጽብቕ ኢኻ፣ ኩሉ ግዜ ስደት ሕማቕ እትብሎ፣ ምእንቲ ምዕራፍካ ክጽብቕ። ስለዚ ካብዚ ንላዕሊ እንታይ ኣሎ? እንታይ ዘሎ? ምዕራፍ ዘየጸብቕ እንድሕር ኮይኑስ መወዳእታ እንታይ እዩ ክብለካ ደልየ። ሓፊርና ወይ ተሰኪፍና፣ ክንዛረብ እናተለና ትም ክንብል ኣይንኽእልና፣ ክንዛረብ ኢና። በቃ፣ ዳስ፣ ጸረ ተዛረቡ፣ ጥራሕና፣ ተዛረቡ። ያ፣ ጸረ ጥራሕና ትፈትዎ ፍተወና። ወዲኻ ኣለኻ። ደይቢ ኣብ ባሕሪ ወሪድካ ዘይትፈልጥ፣ ኣብ ገምገም ባሕሪ ኮፍ ኢልካ በሊዕኻ ሰቲኻ ዘይትፈልጥ፣ ምግብን ገለመለን ጌርካ ኣርባዕተ መዓልቲ፣ ሓሙሽተ መዓልቲ ኣብ ባሕሪ ተራእዩ ዘይፈልጥ። ዋ፣ ማዕረ ክንድዚ ኩሉ እንጆይ ሓሊፉ ርኢናዮ ኢና። ግን ኣብኡ ናይ ፍቑራት ወላ ሓንቲ ርክብ ዝበሃል ኣይነበረኩምን። ወላ ሓንቲ ነገር፣ ዘራኽብ ጉዳይ የብልኩም። ናይ ፍቕሪ ዝበሃል ኣይረኣኹን ኣነ ወላ ሓንቲ ነገር። ፍቑራት ኣይመስልን እዮም። ወላ ሓንቲ ነገር። ወይ ከም ሓብትና ፍቑራት ኣይንመስልን ኢና። ኣይ፣ ኣጠቕላላ፣ ኣብኡ እዚ ናይ ፍቕሪ፣ ናይ ፍቑራት ነገር ሳይረኣና። ከተርእዩና ግባእ። ወይ እናተሰዓምኩም ከለኹም፣ እናተኸያየስኩም ከለኹም፣ ገለ ነገር ሲ ክረአ ግባኣና። ወላ ሓንቲ ይረኣና ዘለና። እዚ ከምዚ እሞ ኣንተ ዓርከይ፣ ያ፣ ኣወዳእና፣ ኣወዳእና። ስምዓኒ ኣሎ። ኣወዳእና፣ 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 ደይቢ። እግዚኣብሔር እስከ ተወዲእካ፣ እግዚኣብሔር ኣምላኽ መፈጸምታኻ የርእየኒ። ያ፣ ቀጽሎ። ቀጫው ኣይበልካ፣ ደይቢ፣ ቀጫው። ኣይበለንን፣ ቀጽሎ። ኣነ እኮ ነግረካ ኣለኹ። ኣነ እኮ ምዝራብ ኣይጠፋእንን። ኣነ እኮ ነግረካ እየ 10 ግዜ። የሕዋት፣ 10 ግዜ ነግረካ እየ። ሓጻር ዶ ሓንቲ ዶ ክሓተኩም? ደሓን ክትውድኡ እንዲኹም? ክሓተኩም ሓንቲ። ትደልይዋ ዲኹም ነታ ቆልዓ? ከምዚ ተገዲስኩም ኢልኩም። ሓሳብ። እዋ፣ መጀመርያ እቲኣ ቆልዓ እቲኣ ክነግረካ፣ እቲኣ ቆልዓ እቲኣ ኣብ ፌስቡክ ፌመስ እያ። ክነግረካ። ጽቡቕ። ሕራ። ኦኬ። ንስኹም ክትበልዑ ኢልኩም፣ ኮነ ኢልኩም፣ ንስኻ ምስ ፌመስ ተረዳዲእካ ንኽትበልዕ ኢልካ ዝሰራሕኩሞ ጉዳይ እዩ። 44 ነጥቢ ኣብ ኣፍካ ነገረካ። ንስኻ ዴቭ ክነግረካ፣ ንረብሓኻ ኮነ ኢልካ ነቲ ህዝቢ ምናልባት፣ ዋ፣ ወላ እቲ ገጽካ እኮ እዩ ዘይምስክር፣ ፍቑራት ከም ዘይምዃንኩም። እቲ ገጽካ እኮ እዩ ዘይምስክር። ቁሩብ ጽልም ኢሉ እምበር ዕብይ ኢሉ እዩ ከማነይ። ያ፣ እንታይ ኮንክ እቲ ፊልም እያ፣ ባእ። ኣነ ግን ናይ ወዲ ከምዚ ጸሊም ስለ ዝፈቱ ንዓይ እኮ ሽግር የብሉን። ጸሊም እዩ ደስ ዝብለኒ። ጸሊም ደሓን እኮ ያ፣ ጸሊም እዩ ጸሊም ዳ። ከምቲ ነብስኻስ ኣይኮነን፣ ዋ። ያ፣ ከም ነብሰይ ኣይኮነን፣ ሓቅኻ ደ። እወ፣ ተላጽዮ ዲኻ ብዙሕ? ያ። ዋ፣ ኣታ ሸላ እንታይ ወሪድካ? እንታይ ደኣ ከደ ኣለኻ? ወጺኻ እኮ ከደ ኣለኻ። ወጺኻ? እዋ፣ ማለትሲ፣ እቲ ላይቭ ናትካስ ፓውዝ ኮይኑ ኣሎ። ኣይረኣን ዘሎ። ኖ፣ ይረአ ኣሎ ድዩ ጋይስ ብኣኹም? ከላ፣ እዚ ጉድ ረኺብና እሞ በልና። ኣብ ብኸመይ ከርእዮ እሞ ምሽንቲ ዳ? ኣብ ሻወር ኣቲኻ ኣይርድኣካን ድዩ? ሰኺርካ ነርካ ዲኻ? ትማል ድዩ እንጂ? እዎ፣ ትማል ምስታ መን እያ ሽማ ትግራወይቲ ምሻላ? መን እያ ሽማ? ጂጂ፣ መን እያ ሽማ እታ ጋይስ? ኣዚ ብኸመይ እሞ ዓጽዮም ነታ 100,000፣ እታ 33,000? ሸላ፣ ኣይረኣኻዮን ብልብኻ። ሰዲደልካ ኣለኹ። ሓንቲ ቴሌፎን ኣላትካ ድያ ካልእ? የብለይ። ወላዲተይ ሰዲደልካ፣ ኣነ ገሪመኒ እንዲዋ፣ እንታይ ደኣ ሓሲቡ ደኣ ሎማዓንቲ ደኣ። ክልተ ግዜ እሞ ኸኣ በቃ። መስሓቂ ሸራፋት ኮይና ውዒልና ማለት እዩ። ክስቱሞ ይገበርካሉ እንዲኻ ነርካ? ክስቱሞ ዘይገብር። ንሃይን ክስቱሞ ይትገብርን ኢኻ? ፀሓይ ና ይገብር ነበር፣ ፀሓይ ወዲእኒ በቃ፣ ጠሪቕኒ። ሃሩር ወዲእካ፣ ኦኬ። ምስ ያ ኮንካ። ኦኬ፣ ባይ ዘ ወይ ግን ደሓን እዩ ማለት ሲ ብቑዕ እዩ ነይሩ። ኣነ ከምኡ ዓይነት ንብረት እየ ዝፈቱ፣ ኖ? ናተይ ታይፕ እዩ። ኣይ ዶንት ኖ እንታይ ይብላ እተን ካልኦት ኣብኡ ዘለዋ እተን ኮመንት ዝፅሕፋ ደቂ ኣንስትዮ እምበር፣ ያ። ኣነ እኮ በቃ ኬፍ ሂብኒ። ኣትሊስት ምስ ረኣኽዎ ሲ፣ ዋ፣ ሸሊተይ ዳ ንብረት ሒዙ እንድዩ። ሓቀን በየን ዘን ኣዋልድ ዳም ዳም ክብሎ ኢለ፣ ኖ? ያ። ኖርማል፣ እንታይ እዩ፣ ኣነ ንባዕለይ ከማን ከምዚ ክስታይ ምሸለኪ፣ ከምዚ ግጅፍ ተይለንሲ ሕጂ ስለ ኩሉ ዘይኣቱ፣ እወ። ያ። ሕጂ ገጅፍ መዓኮር እንተኾይኑ ናይ ጉንቢሕት ገለ ክትለበሲ ንምሉእ ይኣቱ እዩ፣ ሓቀይ? እወ፣ ጽቡቕ ኣለኻ። ያ፣ ሕጂ ያ፣ እትና፣ ያ። ግን ኣነ ከዕብየ ከምዚ ክስታይ እንዳገበርኩ፣ ስፖርት እንዳሰራሕኩ። እንታይ ገደሰካ ካብ ዝተዓቢ እንተደሊኻ? ከይወተረ እኮ እዩ ከምኡ ኮይኑ ነይሩ ትማሊ። ሕሰቦ እሞ ኣብ ዓራት ተወቲሩ ዳ ተባዕታይ። ከምዚኣ ይበል፣ ከምዚኣ ገር በዚ ናይ ድሕሪት ደቂሰ ከምዚ ገለ ሒዘ እንታ ዋላ ማራ ደሓን ስታይል ቀያየረ። ከምኡ ኣለዋ ግን ሓበሻ ዝገብራ። ስታይል። ይቀያየራንን ስቕ ኢለን። ያ ናይ ብረድዲ ኣንዶ ኣንቲ ማዕቢል እኮ እዚ ህዝብና። ኣይ ደሓን እናተ ኣፍሪና ኢና ባ ቁም ነገር ጌርና ኢና ተሰዲድና። ትውልጅ እኮ ኮይነን። ኣው ትውልጅ ደኣ እሞ ዋ ትውልጅ ፍልይ ዝበላ እየን እኮ እዘን ሕጂ ንመፃና እምበር ከምዚ ከማይ። እዋ ናይ ታሕቲ። ያ። ኣነ ጨጉሪ ዝበሃል ኣይገድፈሉን እየ መሸንቲ። እሞ ግን ትማሊ ጸሊሙ ነይሩ ጸጉሪ መዓት ነይርዎ። ና ጸጉሪ ነው እዋ ያ ደሓን እየ ከሪአክ ደሞ ሾየ። ናና ምርኣይ ስነ ነትረፈና ከይዓጽውና ባ እዚኣ ኸዓ። ያ ጋዕጋዕ ያ ታፕታፕ ኮፕሊ ግበር ሞ ክመጽእ እሞ ሽጎማ ከምጽእ ዕጸበ ነብሲ። ኣራይ ሸላና እንታይ ኮይኑ ብድሕሪኡ ጸጉሩ ከምዚ ናይ ለጻይታ ኣትያቶ። ብዙሕ ግዜ የብለይን መርዓት ገዲፈ እየ መፅየ። ብቐደሙ ማለትሲ ሽም መብርህ ጥዋፍ የብርህ። ባባባባባ እንታይ መርዓት ገዲፈ ደ ሰሚዐ፣ እንታይ መርዓት ገዲፈ ገለ መለ ማእዛ ተመርዒኻ ያ ፀጊዖን ገለ መለ ባድላ ዘምለሱኻ ሲ ንዓና ወዲ ሽቁ ፃወተና ገለ መርዓት ገለ ገዲፈ ገለ ትብል እንታይ ምልከተካ እሞ ኣርሰናል ፒኤፍጂን ዝሕመርኦ ዝነበራ ኣንታ እዛ ሻሹሲ መቸም ኣብቲ ኣትዮ የብልክን ጠብለቕለቕለቕ ኣብ ዘይ ጉዳይኪ በቃ ከምዚ ሓዊ ኢኺ ጠብለቕለቕ ትብሊ። ካብ ንዓና ንሕና እንተተመካሕናስ ወደይ ንሕና እኳ ንሓይሽ ኣብቲ ካልኣይ ደረጃ ኣቢልና እኳ ፅዒርና ክንደይ ክንቃለስ እኳ ወዲእና። ሻሹ ግን ንሰብ ክተምቅሲ ዘይከኣልኪ ጋንታስ ከመይ ኢልኪ ክትዋረዚ? ነቲ ሰብ መን ቅድም ኣምቅስዎ ሽዑ ተዛረቡ። በርከሪካኖ እንታይ ዝዓብስ ፅምዶ ፋሕ ይበል እቲ ፅምዶ። በርከሪካኖ ንዓል እመክ።